ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሶኒ 7 ሰነ 2021 ፈነወና ይፍልም ኣሎ። ዴንማርክ ሓተት ዑቕባ ንምምላስ ኤርትራ ምስ ትርከበን ሃገራት ትዘራረብ ምህላዋ ተሓቢሩ። ኬንያ ክሊ ኣየርና ብምጥሓስ ናይ ነፈርቲ ደብዳብ ኣካይዳ ክብል መንግስቲ ሶማል ከሲሱ። ወደብ ጅቡቲ ኣብ ምርጋፍን ምጽዓንን ኮንተይነር ብዝህቦ ስሉጥ ኣገልግሎት ኣብ ኣፍሪቃ ቀዳማይ ደረጃ ሒዙ። هذه إذاعة إرنا. ዜና ብዝርዝር። መንግስቲ ዴንማርክ ሓተት ዑቕባ ነናብ ሃገሮም ንምጥራዝ ዝሓለፈ ሰሙን ውሳኔ ከም ዘሕለፈ ኣብ ዝግለጸሉ ዘሎ እዋን፣ ኣቐዲሙ ምስ መንግስታት ኤርትራን ኢትዮጵያን ከም ተዘራረበ ተሓቢሩ። ቴሌቪዥን ፍራንስ 24 ብዘቕረበቶ ሓበሬታ መሰረት፣ ሚኒስተር ጉዳያት ስደተኛታት ዴንማርክ ማቲያስ ተስፋይ ብዛዕባ እዚ ጉዳይ ብዝምልከት ምስ ሓያሎ መንግስታት ተዘራሪቡ ኣሎ። እቲ ሚኒስተር ስደተኛታት ንምምላስ ኣብ ዝብል ነጥቢ ምስ ዝተዘራረበሎም መንግስታት፣ በረኣያ እዛ ዓለም ዴሞክራሲያውያን ዘይክኾኑ ይኽእሉ እዮም ምባሉ እውን እታ መደበር ቴሌቪዥን ኣመልኪታ። ገለ ካብቶም መንግስቲ ደንማርክ ኣብ ምምላስ ስደተኛታት ብምትኳር ዝተዘራረበሎም መንግስታት፣ ኤርትራን ኢትዮጵያን ብቐዳምነት ካብ ዝጥቀሱ ክኾኑ እንከለዉ፣ ሱዳን፣ ሶርያን ግብጽን ድማ ኣብቲ ናይ ዴንማርክ መደብ ተኻቲተን ከም ዘለዋ ብማዕከናት ዜና እታ ሃገር ንዝቐርብ ዘሎ ሓበሬታ ብምውካስ ፍራንስ 24 ኣቃሊሓ። እቲ መንግስቲ ብዛዕባ ምምላስ ሓተት ዑቕባ ብዝምልከት ካብ ኤርትራን ኢትዮጵያን ይኹን ካልኦት ሃገራት ዝተዋህቦ ግብረ መልሲ ብዝርዝር እኳ እንተዘይተፈልጠ፣ እወታዊ ከም ዘይኮነ እዩ ተመልኪቱ። ዴንማርክ ካብ ሊብያ ተመሊሶም ኣብ ሩዋንዳ ግዝያዊ መጽንሒ መዓስከር ጋሾራ ብዛዕባ ዝርከቡ መብዛሕትኦም ኤርትራውያን ዝኾኑ ስደተኛታት ብዝምልከት እውን ምስ መንግስቲ ሩዋንዳ ዝርርብ ኣካይዳ እያ። ዕላማ እቲ ዝርርብ ካብ ዴንማርክ ንኽምለሱ ዝተወሰነሎም ግና ሃገራቶም ዘይተቐበሎም ሓተት ዑቕባ ኣብ ሩዋንዳ ብዛዕባ ክጣየሱ ዝኽእልሉ መስርሕ ንምዝታይ ምዃኑ ተኣንፊቱ። እታ ዶባታ ንስደተኛታት ዕጹው ክትገብር ምዃና እትገልጽ ዘላ ኣብ ስካንዲኔቭያ ትርከብ ኤውሮጳዊት ሃገር፣ ኣብዘን ዝሓለፋ 5 ዓመታት ብገምጋም ኣስታት 2500 ሓተት ዑቕባ ጥራይ እያ ክትምዝግብ ጸኒሓ። መብዛሕትኦም ኣብዛ ሃገር ዑቕባ ንምሕታት ዝተመዝገቡ ስደተኛታት ሶርያ፣ ኤርትራ፣ ኢትዮጵያን ሱዳንን ምዃኖም ጸብጻብ ክፍሊ ስደተኛታት እታ ሃገር የመልክት። ነፈርቲ ኲናት ኬንያ ክሊ ኣየር ሶማል ብምጥሓስ ደብዳብ ኣካይደን ክብል መንግስቲ ሶማል ከሲሱ። እቲ መንግስቲ ብዘቕረቦ ክሲ መሰረት፣ ኣብ ዞባ ጌዶ ናይ ርእሰ ምምሕዳር ጁባላንድ ኣብ ዝርከባ ኤልዔደንን ሒሳ ኦጎሮን ዝተባህላ ዓድታት ብ3 ሰነ ተኻይዱ ዝተባህለ ናይ ነፈርቲ መጥቃዕቲ፣ ቆልዑን ደቂ ኣንስትዮን ዝርከብዎም ሓያሎ ሰለማውያን ሰባት ተቐቲሎም። ኬንያ ኣብ ልዕሊ ሶማል ተጻብኦታት ከተካይድ እዚ ናይ ፈለማ ኣይኮነን ዝበለ ሚኒስትሪ ጉዳያት ወጻኢ ሶማል፣ እቲ ጉዳይ ናብ ሕብረት ኣፍሪቃ ከም ዘቕርቦ ኣፍሊጡ። ኬንያ ብዛዕባ እዚ ብወገን ሶማል ዝቐርብ ዘሎ ወቐሳ ይኹን ክሲ ዝሃበቶ ወግዓዊ መልሲ የለን። መንግስቲ ሶማል ነዚ ክሲ ዘቕርብ ዘሎ፣ ንግስነት ቀጠር ንክልቲኦም ወገናት ንምቅርራብ ድሕሪ ዝወሰደቶ ተበግሶ፣ ዝምድንአን ናብ ንቡር ንምምላስ ተኽእሎ ከም ዘሎ ክግለጽ ኣብ ዝቐነየሉ እዩ። ብዛዕባ እቲ ምስ ሶማል ዘለዋ ምስሕሓብን ወጥርን ይኹን ብመንጎኝነት ቀጠር ዝተወስደ ናይ ሽምግልና ተበግሶ ወግዓዊ መግለጺታት ክትህበሉ ዘይጸንሐት ኬንያ፣ ካብ 11 ግንቦት ኣትሒዛ ናብ ሶማል ዝካየድ ናይ መጓዓዝያ በረራታት ብምሉኡ ደው ከተብሎ ከም ዝወሰነት ኣፍሊጣ እያ። ወደብ ጅቡቲ ኣብ ምርጋፍን ምጽዓንን ኮንተይነር ብዝህቦ ስሉጥ ኣገልግሎት ኣብ ኣፍሪቃ ቀዳማይ ደረጃ ከም ዝሕዝ ባንኪ ዓለም ምስ መሻርኽቱ ኣብ ዘዳለዎ ዓመታዊ ጸብጻብ ገሊጹ። ኣብዚ 10 ዓመታት ካብ ቻይና፣ ሃገራት ወሽመጥ ዓረብን ኣሜሪካን ካልኦትን ናይ ልዕሊ 4 ቢልዮን ዶላር ወፍሪ ዝተኻየደላ ጅቡቲ፣ ብኣገልግሎት ወደብ ናይ ኣፍሪቃ ሲንጋፖር ንምግባራ ሕልሚ ከም ዘሎ ንኣካያዲ ስራሕ ወሃቢ ኣገልግሎታት ተርሚናል ኮንተይነር ዓብዱላሂ ዓዳወ ሲጋድ ብምጥቃስ ፋይናንሻል ታይምስ ሓቢሩ። ጅቡቲ ዝበዝሐ እትህቦ ናይ ወደብ ኣገልግሎታት ናብታ 110 ሚልዮን ብዝሒ ህዝቢ ከም ዘለዋ እትግለጽ ኢትዮጵያ እኳ እንተኾነ፣ ኣብ ኣዝዩ ኣገዳሲ ኣፍደገ ቀይሕ ባሕሪ ትርከብ ምስ ምዃና፣ ኣብ ዞባ ቀርኒ ኣፍሪቃ ድማ ዝሓሸ ጸጥታዊ ርግኣትን ንወፍሪ ዝዕድም ፖሊስን ዘለዋ ስለ ዝኾነት፣ ኣህጉራዊ ወፍርታት ናይ ምዕባይ ተኽእሎ እውን ኣለዋ። እዛ ትሕቲ 1 ሚልዮን ዝግመት ብዝሒ ህዝቢ ዘለዋ ንእሽቶ ሃገር ጅቡቲ፣ ብዘይካቲ ንሓያሎ ዓመታት ኣብ ኣገልግሎት ዝጸንሐ ወደብ ጅቡቲ፣ ከም ዶራለ ዝኣመሰለ ኣብ ምርጋፍን ምጽዓንን ኮንተይነር ጥራይ ዘተኮረ ተወሳኺ ወደብ ሃኒጻ እያ። ኣብታ ሃገር ብዘሎ ሽዱሽተ ተርሚናላት ዓመታዊ ብውሕዱ 1 ሚልዮን ኮንተይነራት ይራገፍን ይጸዓንን። ኣብ ርእሲ እዚ፣ እታ ሃገር ኣብ ምርጋፍ ነዳዲ ዘተኮረ ናብ ኢትዮጵያ ሻምብቆታት ዝዝርግሖ ናይ ፈሳሲ ወደብ እውን ኣብ ምህናጽ ትርከብ። ክቡራት ሰማዕትና፣ ዜና ተፈጺሙ ኣሎ። ጨና ኣዳም ክስዕብ እዩ። ወይኑ ስሌማን ኣብ መስመር ኣላ። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልትና? ናይ ሎሚ ትሕዝቶ መደብ ጨና ኣዳም እንሆ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ሰናይ ምክትታል። Ovde nam je sve što imamo. እቲ ዝተረፈና እዚ ንዝኽሮም ዝቖመ ሓወልትን መቓብርን ጥራይ እዩ። ከም ዝመስለኒ፣ ከምዚ ዝስምዓና፣ ወላ ሓደ ሰብ ክርድኦ ዝኽእል ኣይመስለንን። ድሕሪ ደጊም ዘይፍትሓውነት ክንቅበል ኣይከኣለናን እዩ። ነገር ባህሪ ኮይኑ፣ ሬሳ ውላደን ረኺበን ዝቐበራ ይኹና፣ እተን መውደቒ ውሉደን ዘይፈለጣ ኣዴታት እዞም ግዳያት፣ ግቡእ መቕጻዕቲ ናይቶም ገበነኛታት ከይረኣያ ብሞት ይሓልፋ ኣለዋ። እዚ ክንሰምዖ ዝጸናሕና ድምጺ ሓንቲ ካብ ኣዴታት ግዳያት ጃምላዊ ህልቂት ቦዝንያ ናይ ዝኾነት ቢዳ ኦስማኖቪች ድምጺ እዩ። ኣብ ሓምለ 1995 ኣብ ስረብረኒካ፣ ኣብ ምዕራባዊ ሸነኽ ናይ ሽዑ ቦዝንያዊ ሄርዘጎቪና፣ ዓለም ካብ ቅድሚኡ ዝረኣየቶ ክፍኣትን ጭካነን ደቂ ሰብ ብሓሳብን ዕላማን እተፈልየ ህልቂት ዝረኣየትሉ እዋን እዩ። ኣስታት 8300 ቦዝንያውያን ኣመንቲ ምስልምና፣ ሰብኡትን ኣወዳትን በብሓደ እናተኣርዩ ከም ቆጽሊ ብጠያይቲ ወተሃደራት ሰርቢያ ረጊፎም። ብፍሉይ ተባዕታይ ዘበለ ዕላማ ዝገበረ ዘሰንብድ ወፍሪ ዝነበረ። እታ ከተማ ድማ ንታሪኽ ዝተረፈ ተባዕታይ ዘርኢ ክሳብ ዘሰኣና ብኣውያትን ጫውጫውታን ኣዋልድን ኣንስትን ተናወጸት። ነዚ ስትራቴጂካዊ ምቕንጻል ተወላዶ ቦዝንያ ዝኣዘዘን ዝመርሐን ኮማንደርን ሰራዊት ሰርቢያን ነቲ ዘስካሕክሕ ጭካንኦምን ንምቑጻሩ እልቢ እተሳእኖ ሬሳታት ሰባትን ካብ ክቐትልዎ ክሽፍንዎ ንምሕብኡ ስለ ዘሸገሮም ኣብ ከባቢ 100 ዝበጽሕ እተፈላለየ ጋህስታት ፍጹም በተንዎ። ካብ ዓይኒ ሕጊ ዘምልጥ ስለ ዘየልቦ ግና፣ እተን ዘርአን ከይቅጽላን ስም ከይህልወንን እተፈርዳ ስድራ ቤታት ገበነኛታት ናብ ሕጊ ዘቕርባሉ ሰዓት በጺሑ። ኣብቲ ኲናት ካብ ፍልም ክልተ ዝዓጠቑ ሰራዊት ወጻኢ ብፍሉይ ገበን ኣብ ልዕሊ ደቂ ሰብን ምጽናት ዘርእን ዘካየዱ ኣካላት ኣብ ትሕቲ ቀይዲ ወዓሉ። ራትኮ ምላዲች ህቡብን ዝነኛን ጀነራል ሰርቢያ እዩ። ኣብቲ ቦዝንያ ካብ ዩጎዝላቪያ ንምፍንጫል ነጻ ሃገር ምዃና ዝኣወጀትሉ ወቕቲ፣ ንዕኡ ስዒቡ ካብ 1992 ክሳብ 1995 ዝተኻየደ ደማዊ ውግእ ቦዝንያ ድማ፣ ሰርቢያውያን ሃገሩ ንምክልኻል ንጸላእቱ ንሕስያ ብዘይብሉ ኣገባብ ዝገርፍ ጅግናና ኢሎም ምሒር እንየትሉ። እዚ ወዲ 79 ዓመት ሰርቢያዊ ጀነራልን ኣዛዚ ኲናትን ነበር፣ ነቲ ኣብ ሓምለ 1995 ኣብ ስረብረኒካ ዝተኻየደ ጃምላዊ ህልቂት ዝኣዘዘ ምዃኑ እዩ ዝንገረሉ። እንተኾነ፣ ካብ ዕለት ማእሰርቱ ክሳብ ለይቲ ሎሚ ብውሕዱ ክሳብታ ኣብ 2017 ንቤት ፍርዲ ዝቐረበላ ናይ መወዳእታ ግዜ፣ ነቲ ዝቐረበሉ ክሲ ፍጹም ክነጽጎ እዩ ጸኒሑ። ንዝኽርቶም ጭልግዕ መናእሰይን ንኣሽቱ ሽኮ እግሮም ቆልዕን ምልምል መንእሰያትን ኣቦታትን ልዕሊ 8,000 ንጹሃን ሲቪል ቦዝንያውያን ኣብ ዝተጋደመ ንነፍሲ ወከፎም ንምውካል ዝቖመ ጻዕዳ እምነ በረድ ኣባላት ስድራ ቤቶም እናተመላለሱ ክበጽሕዎ ይረኣዩ። ኣብቲ ምስ ኣባላት ቴሌቪዥን ዶይቸ ቬለ ዝገበርዎ ቃለ መሕተት ካብ ስእነት ወገናቶም ንላዕሊ እቲ ክሳብ ሎሚ ፍትሒ ዘይምርካቦምን እቶም ገበነኛታት ንገበናቶም ዝዳረግ መቕጻዕትን ፍርድን ዘይምስካሞም ብዙሕ ከም ዘሕዝኖም ይገልጹ። መስርሕ ፍርዲ ገበነኛታት እናቐጸለ ኣብቲ ዶማዊ ውግእን ጃምላዊ መቕዘፍትን እተኻየደሉ ዞባ ባልካን ራትኮ ምላዲች እቲ ሓራድ ቦዝንያ ብዝብል ስም ክፍለጥ እንከሎ ብዙሓት ሰርቢያውያን ግን ጅግንኦም ምዃኑ እዮም ዝገልጹ። እቲ ዓለም ዘንቀጥቀጠ ገበን ዝፈጸመ ኮማንደርን ጀነራልን ነበር ምላድቪች ኣብ ሓደ ታሪኽ ብክልተ ዓይኒ ዝጥምትዎ ሰባት ምህላዎም ድማ እገርም። ሓቂ ካብ እዝኒ ዋናኣ ክሳብ ክንዲ ምንታይ ትሽረብ ድማ የርኢ። Mr. Mladic, sit. Mr. Mladic, sit. Mr. Mladic, if you stop. To je jedan pošten čovek, jedan pošten komandant koji je branio samo svoj narod, ništa više. ቅኑዕ ሰብን ቅኑዕ ወተሃደራዊ ኮማንደርን እዩ ነይሩ። ንህዝቡ ካብ ምክልኻል ንላዕሊ ዝገበሮ ገበን የለን። ካብ ማእሰርቲ ክልቀቕ ኣለዎ ኢለ እየ ዝኣምን። ምኽንያቱ ምስቲ ካልኦት ኣባላት ሰራዊት ኣብ ዝተፈላለየ ቦታታትን እዋናትን ዝገበርዎ ገበናት ኣረኣኢኻ ገበነኛ ኣይኮነን እብል። ስለዚ ኣብ ልዕሊኡ ዝግበርን ዝተገብረን ዘሎ ዘይርትዓዊ ምቕያድን ካልእን ቁኑዕ ኣይኮነን፣ ሓጢኣት እዩ። ሉጂቦ ቶሞቪች ሓደ ካብቶም ብሰርቢያዊ ጀነራል ራትኮ ምላቪች ዝኾርዑ ተወለድቲ ሰርቢያ እዩ። ብመሰረት ክኢላታት ሕጊ ኣብዚ ቀረባ እዋን ዘውፅዎ ሓድሽ ሓበሬታ ራትኮ ምላዲች ኣብ ቀረባ ግዜ ወሳንን ናይ መወዳእታን ፍርዱ ንምቕባል ቤት ፍርዲ ክቐርብ ምዃኑ ገሊፆም ኣለዉ። ኣብቲ ህልቂት ኣባላት ስድራ ቤታ ዝሰኣነት ሱህራ ሲናኖቪች ኣብ መወዳእታ Pa znate šta znači kad mu porodica žrtava koja je izgubila svoja 23 člana? ክትኣምን ትኽእል ዶ? ኣብቲ ህልቂት 23 ኣባላት ስድራ ቤታ ዝሰኣነት ጓል ኣንስተይቲ ነዚ ኣረሜን ምላዲች ነዊሕ ህይወት ክትምነየሉ ክትሰምዓ እንከለኻ የገርመካ ህሉ እዩ። እንታይ ድዩ መሲሉካ? ካልእ እኮ ኣይኮነን። እንተገደደ ግን ናይቲ ዝገበሮ በደል መቕጻዕቲ ክንርኢ ኣለና። ነዊሕ ዝተቐብረት ሓቂ ክትወፅእ። ንሕና ድማ ብህይወት እንከለና ፍትሒ ኢዳ ከም እተብፅሕ፣ ፍትሒ ኢዳ ተብፅሕ ምዃና ክንምስክር ምእንቲ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ተኸታተልትና፣ ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናይ ንኹለና። ደሓን ቀንዩ።